ሰላም፣ ከመይ ተምስዩ ዝኸበርኩም ተኸታተልትና? ንሎሚ ዝበልናዮም ጸብጸባት ቢዝነስ ሒዘ ቀሪበ ኣለኹ። ምስ ጸብጸባት ቢዝነስ ዝዕለት ድማ ተስፋይ ሃፍቱ ሓቢረኩም ክጸንሕ። በቲ ፈለማይ ዜና ክጅምር። መንእሰይ ትግራይ ሰሪሑ ክልወጥ ዝዓበየ ድልየት እኳ እንተሃለዎ፣ በዚ መዳይ ግና ድጋፍ ከም ዘድልዮ ተሓቢሩ። ነዚ ዝገለጸ ኣብ ከተማ ማይጨው ማእኸል መሰልጠኒ ቢዝነስን ምኽርን ዝጀመረ መምህር ሓጎስ ገብረ መስቀል እንትኸውን፣ ኣብ ከባቢኻ ዘለዉ ጸጋታት ናብ ረብሓ ምቕያር ከም ሰረት ለውጢ ህይወት ምዃኑ እውን ገሊጹ ኣሎ። ኣሰፋ ኣባይ ኣዋዲድዎ ኣሎ። ሽመይ መምህር ሓጎስ ገብረ መስቀል ይበሃል። ዝቁም ነገር ኣለዎ ኢልኩም ላብዚ ግዜኹም ሰዊእኹም ምምጻእኹም ብጣዕሚ እየ ለመስግን። ናይ ትካልና ሽም ማእኸል ስልጠናን ምኽርን ሰረት እዩ ዝበሃል። ኣብ ናይ ቢዝነስ ሓፀርቲ ስልጠናታትን ኣብ ናይ ኮምፒውተር ሓፀርቲ ስልጠናታት መሰረት ጌርና ኢና ስልጠናታት ንህብ። መጀመርያ ተደጋጋሚ ኣነ እቲ ኩነታት ዕር ኢላ ከፍእኸ ተሎ፣ ኣነ ኣብቲ መፍትሒ እየ ትኹረት ልገብር ነይረ። እንታይ ክኾን ዝኽእል እቲ መፍትሒ ዝብል እዩ ተደጋጋሚ ኣብ ሕልና ይደጋገም ነይሩ። እሱ ዝወሰድክዎ እንታይ ልዕሊ ርእሲ ምልማዕ እቲ ወለዶሲ ርእሱ እንድሕር ለሚዑ ኮይኑ በተሓሳስብኡ፣ ብትምህርቱ፣ ብብቕዓቱ፣ ብናይ ኢኮኖሚ ጥንካረ ኣዋዲዱ እንድሕር ዝዓቢ ኮይኑ፣ ስለዚ ኣነ ክገብሮ ዝግበአኒ እቲ ልመጻእክዎ ኣመጻጽኣ ናብ ቢዝነስ ሞያታት እዩ። ዋላ ቀዳማይ ዲግሪ ዝተመረቕክዎ ብኣግሪ ቢዝነስ እዩ። ማስተረይ ማርኬት ማናጅመንት እዩ፣ ካልእ ማስተር ከዓ MBA እዩ። ስለዚ ምስ ቢዝነስ ዝተኣሳሰሩ መሰልጠኒ ማእኸል ምኽፋት። ብቕንዕና ውሽጥና ለሎ ዓቕምታት ላብ ደገ ውፅኢና ክንሰርሕ እንድሕር ደኣ ክኢልና፣ እቲ ወለዶ ክንቅይሮ ንኽእል ኢና ልብል ሓሳብ ብምሕሳብ፣ ያው 2013 ይፅሒፈዮ። ናበለ ናበለ እቲ ኹናት፣ እቲ ጀኖሳይድ ኹናት ምስ ቀፀለ ክሳብ 2015፣ ድሕሪኡ ውዕሊ ፕሪቶርያ ምስ መፀ እውን ኣብቲ ፍርቂ ከባቢ ክጅምር ኢለ ነይረ፣ ኣይኮነ። ካብኡ እንዳተጓዓዝኩ 2016 ሓሊፉ፣ ኣብ ክረምቲ 2016፣ ሓምለ 3 ንግዲ ፈቃድ ኣውፅኤ ጀሚረ ማለት እዩ። ዕዳጋ ቀዳም እየ ጀሚረዮ። ሽዑ ምንም ነገር ኣይነበረኒ። ላብ ተወሰነ ልሓዝኩወን 6,000 ቅርሺ ነይረን። ብኣተን እየ ጀሚረ እየ። ስለዚ፣ እዛ ወንበር እዚኣ እያ። ቅርታ። እዚአን እየን ክልተ ወንበር እዚአን። እዛ ጠረጴዛ ድማ እዚኣ ገይረ፣ ላፕቶፕ ሒዘ እየ ጀሚረዮ። ድሕሪ ዝተወሰነ ግዜ ግን ኣብዚኣ ኮይነ፣ ንእሽቶ እያ። ስለዚ እቲ ስልጠና ብደንቢ ክቕፅለሉ እንድሕር ደኣ ኮይነ ኮምፒውተራት ከምፅእ ኣለኒ። ኮምፒውተር መዐደጊ ዓቕሚ ድማ የብለይን። ስለዚ ካልእ ሓሳብ ድማ ኣሎ። ብኽራይ ከምፅእ ይኽእል እየ ኢለ ኣብዚ ብኣካል ዝፈልጦም እውን ኣዋፊረ ኣጋጣሚ ኮይኑ ኣብዚ ኣግንዮምለይ። ያው ትርእይዎ ኣለኹም እዞም ብድሕረይ ዘለዋ ኮምፒውተራት ሰልጠንቲ ዝስልጥኑ ኣለዉ። ሓሙሽተ ዝኾና ብክራይ ኣምፅኤ፣ እተን ካልኦት ብናይ ባዕለይ መሊኤ ቦታ ክቕይር ስለ ዝነበረኒ ላብዚኣ ስፍሕ ዝበለት ቀይረ ማለት እዩ። ሕዚ ትርእይዎ ኣለኹም ዘብዚ እኒኦ። ምኽንያቱ እቲ ውሽጢ ድሌተይ ስለ ዝመልአለይ ኣሎ። ክልተ ሰለስተ ይኹኑ 10 ይኹኑ ክመፁ ተለዉ ናተይ ግደ የበርክት ኣለኹ ኢለ ስለ ዝሓስብ ብጣዕሚ ሕጉስ እየ ማለት ሕዚ። እቲ መንእሰይ፣ ዳርጋ እቲ ዝበዝሕ መንገዲ ለርእዮ ዝሰኣነ እዩ። ካልእ ናይ ስራሕ ጸገም የብሉን። ክስራሕ ይኽእል እዩ፣ ክልወጥ ይደሊ እዩ፣ ክንሓቶ ተለና ለውጢ ይደሊ እዩ። ከም ሰብ ኮይኑ ለውጢ ዘይደሊ የለይ፣ ሟቻ ዘይደሊ የለይ። ስለዚ መንገዲ ለርእዮ ግን ይስእን። ከመይ ኢኻ ክትሰርሕ? እንታይ ኢኻ ትሰርሕ? ብኽንደይ ክትለዓል ትኽእል? እንታይ ዓይነት ቢዝነሳት ከለዉ ብንእሽተይ ክጅምሩ ዝኽእሉ ዝብል መንገዲ ለርእዮ ስለ ዝስእን እዩ። እቲ ስደት እውን ዝኸድ ዘሎ መሪጽዎ ይኾነ። መንገዲ ለርእዮም እንድሕር ደኣ ኣግንዮም ብጣዕሚ ብንእሽተይ እሞ ድማ ናይ ውሽጦም ድልየት መሰረት ገይሩ ዝሰርሑ እንድሕር ደኣ ኮይኖም፣ እቲ መንገዲ ንሱ ዘርእዮም ኣካልን ማሕበረሰብን ዝኾነ ኣካል ዝምልከቶም እንድሕር ሃልዩ፣ እቶም መናእሰይ ክሰርሑ ይኽእሉ እዮም።